ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ ዝተዳለወ መደብ ስፖርት ሒዘ ቀሪበ ኣለኹ። ሰናይ ምክትታል። ኣሌክስ ሳንቸስ ብሰንኪ ኦስፒና ካብ ምስታፍ ዋንጫ ዓለም ይበኩር። ኣብ ናይ መወዳእታ ፀወታኣ ብብራዚል 3-0 ዝተሳዕረት ናይ ኣሌክስ ሳንቸስ ቺለ ካብ ምስታፍ ዋንጫ ዓለም ከም ዝተገለፈት ዝፍለጥ ኮይኑ፣ ናብ ናይ መወዳእታ ፀወታኦም ኣብ ዝኸድሉ ግዜ ሳልሰይቲ እኳ እንተነበሩ፣ ፔሩን ኮሎምቢያን ኣርጀንቲናን ገምጢሎም ስለ ዝሓለፍዎም እዩ። ጋንትኡ ናብ ዋንጫ ዓለም ከሕልፋ ዘይከኣለ ኣሰልጣንያ ኣንቶኒዮ ፔዚ ኸኣ ብቐጥታ ካብ ስርሑ ክወርድ ከሎ፣ ዝከኣለና እኳ እንተሃብና እኹል ግን ኣይኮነን፣ ሙሉእ ሓላፍነት እናተሰከምኩ ኸኣ ካብ ስርሐይ ይእለ ምህላወይ ይገልጽ ኢሉ። ምስ ኮሎምቢያ ማዕረ 1-1 ዝተፈላለየትን ካብ 1982 ንደሓር ዋንጫ ዓለም ተሳቲፋ ዘይትፈልጥን ፔሩ ኸኣ ንቺለ ብጸብለልታ ሸቶ በሊጻ ናይ ሓምሸይቲ ቦታ ብምሓዛ ምስ ኒውዚላንድ ናይ ምጽራይ ወይ ከዓ ፕሌይ ኦፍ ፀወታ ሓሊፋ ትርከብ። ተደጋጋሚ ጌጋታት ክገብር ዝቐነየ ሓላው ልዳት ኣርሰናልን ኮሎምቢያን ዝኾነ ዴቪድ ኦስፒና ኸኣ ካብ ቀንዲ ጠንቂ ኣሌክስ ሳንቸስ ናብ ዋንጫ ዓለም ከይሳተፍ ዝገበረ ምዃኑ ይግለጽ ኣሎ። ብጆሴፕ ከርማን ዝስልጥኑ ኮሎምቢያውያን ጄምስ ሮድሪገዝ ብዘመዝገባ ጎል ንፔሩ 1-0 እመርሑ ስለ ዝነበሩ፣ እቲ ውጽኢት ከም ዘለዎ ንቺለ ሓምሸይቲ ኮይና ከሕልፋ ይኽእል ነይሩ እዩ። ኣብ መበል 76 ደቂቕ ከኣ ንፔሩ ዘይቀጥታዊት ቅላዕ መቕጻዕቲ ወይ ከዓ ኢንዳይሬክት ፍሪኪክ ተዋሂቡ። እዚ ዓይነት ቅላዕ መቕጻዕቲ እዚ ፋውል ስለ ዝተሰርሐ ዝወሃብ ዘይኮነ፣ ብዝኾነ ምኽንያት ዳኛ ፀወታ ደው ምስ ዘብሎ፣ ንኣብነት ንተጻዋታይ ከጠንቅቕ ወይ ካርዲ ክህብ ዝወሃብ ኮይኑ፣ ዝተረጋረገት ኩዕሶ ጎል ክትሕሰብ ተኾይና ቅድሚ ናብ ሰኪዐት ምብጻሓ ግድን ተጻዋታይ ክትንክፍ ኣለዋ፣ ወላ እውን ሓላው ልዳት ሓዊስካ። ኩዕሶ ተቐሊዓ ዝኾነ ከይተንከፋ ሕንጻት ተሓሊፋ ግና ኣይትቁጸርን እያ። ነታ ቅላዕ መቕጻዕቲ ዝሃርም ዝነበረ ተጻዋታይ ፔሩ ፓውሎ ጌረሮ ኸኣ እንታይ ከም ዝሓሰበ ተራር ቅላዕ ብልዕሊ እቶም ባሬላ ዓጽዮም ዝነበሩ ተጻወትቲ ኮሎምቢያ ኣሕሊፉ ንፖርታ ሰደዳ። ከይትምዝገብ ከም ነብሪ ዝተወርወረ ኦስፒና ኸኣ ወላ እኳ ጫፍ ኢዱ እንተተንከፋ ከድሕና ግን ኣይከኣለን። ተጻወትቲ ፔሩ ኣብ ሜዳ ዝነበሩ ተኸታተልቲ ኮመንታተር ከይተረፈ ተተንኪፋ ብምድማጽ ቀጥታዊ ዓይኖም ናብ ዳኛ ሰደዱ። ዳኛ ግዜ ይወሰደን ከም ቅጽበት ጎል ኣጽዲቕዋ። ኮሎምቢያውያን ተቃውሞኦም፣ ፔራውያን ከኣ ሓጎሶም ቀጸሉ። ዴቪድ ኦስፒና ኸኣ ኣብ ሓደ ህሞት ክልተ ጌጋታት ፈጸመ። እቲ ሓደ ተወርዊሩ ከብቅዕ ክድሕን እትኽእል ከድሕና ዘይምኽኣሉ፣ እቲ ካልኣይን ዝዓበየን ከኣ ኣተኩርኡ ስሒቱ ዘይቀጥታዊት ምዃና ዘንጊዑ ከድሕና ምውርዋር እዩ። ወላ እኳ ብሰንኪታ ጎል ምኽንያት ሃገሩ ክትተርፍ ምኽንያት ካብ ምዃን እንተምለጠ፣ ዘይብቕዓቱ ግና ወዲ ጋንትኡን ተጻዋታይ ቺለን ዝኾነ ኣሌክስ ሳንቸስ ክተርፍ ብምሕጋዙ ንለንደን ምስ ተመልሱ ደፊሩ ዓይኑ ክጥምቶ ከጸግሞ እዩ። ድሮግባ ንመሲ ዝጎጠየሉ ምኽንያት ይገልጽ። ኣርጀንቲና ኣንጻር ኢኳዶር ኣብ ዘካየደቶ ወሳኒ ፀወታ 3-1 ስዒራ ምሕላፋ ከተረጋግጽ ዝገበረ ኮኸብ ባርሴሎናን ኣርጀንቲናን ዝኾነ ሊዮነል መሲ ብውልቂ እዩ ነይሩ። ሻቆሎት ኣርጀንቲናውያን ካብ ዝነበሮ ንላዕሊ ሰማይ ክዓርግ ዝገበረ ነገር ከኣ ፀወታ ኣብ ምጅማሩ ኣብ 1 ደቂቕ ዘይመልእ ኢኳዶር ኣመዝጊባ 1-0 ክምርሑ ምጅማሮም እዩ። ነቲ ክብደት ሚዛን 43 ሚልዮን ኣርጀንቲናውያን ኣብ ዝባኑ ተሰኪሙ ዝነበረ መሲ ግና ከሐንኖ እምበር ከንበርክኾ ኣይተራእየን። ብመጠናዊ ድጋፍ ወዲ ጋንቱ ኣንጀል ዲማርያ ተሓጊሱ ኸኣ ሃድሪክ ብምምዝጋብ ንጋንቱ ናብ ዋንጫ ዓለም ሰደዳ። ዝሓለፈ ሰሙን ግብፂ ንኮንጎ 2-1 ብምስዓር ድሕሪ 28 ዓመት ንዋንጫ ዓለም ኣብ ዝሓለፈትሉ ናይ ክንፊ ኣከፋፋሊ ሊቨርፑል መሓመድ ሳላሕ ኣንጸባራቒ ፀወታ ብምርኣይ ክልተ ኣገደስቲ ጎላት ብምዝጋብን ንሃገሩ ክትሓልፍ ገይርዋ እዩ። ናይ ቅድም ወዲ ጋንቱ ኣብ ቸልሲ ዝነበረ ዲድየር ድሮግባ ኸኣ ብመገዲ ትዊተር እንቋዕ ሓጎሰካ ክብል ኣብ ዝፈተነሉ ጌጋ ክፍጽም ተራእየ። ብሰንኪ ጌግኡ ኸኣ ካብ ደገፍቲ መሲ ኣባትር ኦንላይን ክዘንቦ ጀመረ። ኣበስኡ ዘይፈለጠ ድሮግባ ኸኣ እንታይ እዩ ትጸገም ብዛዕባ መሲ? እንታይ ዝበልክዎ ወይ ከዓ ዝበደልክዎ ኣሎ? ክፈልጥ ዝደልየ በጃኹም ግለጹለይ ክብል ሕቱ ኣቕረበ። ካብ ተጠቀምቲ ትዊተር ከኣ ንመሲ ዝወቅስ መልእኽቲ ትዊተር ላይክ ስለ ዝገበርካ እዩ ዝብል መልሲ ክወሃቦ ከሎ ደጊሙ ኸኣ ናይ ብሓቂ በጃኹም እስከ ስደዱለይ ኢሉ ደጊሙ ሓተተ። ብስክሪንሾት ዝተሰነየ ጭብጢ ምስ ተሰደደሉ ኸኣ ንኹሉ ዘዕግብ መልሲ ሃበ። መበገሲ እቲ ዘይተደልየ ዘይምርዳእ እምበኣር ከምዚ እዩ። ሓደ ተጠቃሚ ትዊተር ቪድዮ ናይቶም ብሓጎስ ፍንጭራዕ ዝብሉ ዝነበሩ ተጻወትን ደገፍትን ግብፂ ተርኢ ኣብ ዝጠቅዓሉ ሳላሕ ንሃገሩ ንዋንጫ ዓለም ይሰዳ፣ መሲ ኸኣ ኣገደስቲ ኣላታት ምሃብ ጥራይ ኮይኑ ተሪፉ ብዝብል ጽሑፍ ኣሰኒዋ ነበረ። ድሮግባ ኸኣ እንተ ብግህነቱ እንተ ብኻልኡ እግዚኣብሔር ዋንኡ ላይክ ገይርዋ። ድሮግባ ጠንቅቲ ኩሉ ጸርፍን ዘለፋን ምስ ፈለጠ ኣብ ዝሃበ መልሲ፣ ዋው፣ ኣነ ንሓደ ሓወይን ወዲ ጋንታይ ዝነበረ ሃገሩ ክትሓልፍ ምርኣየ ላይክ ገይረ እምበር ኣነስ ንዕሩኽተይ ክነቅፍ ግዜ እውን የብለይን ክብል መሊሱ። ብተወሳኺ ኸኣ ምስ መሲ ተሓቋቒፎም ከለዉ ተርኢ ስእሊ ብምስዳድ ነቲ ነገር መዕረፊ ገበረሉ። ኣማስዩ ኸኣ እቲ ኣገደስቲ ኣላታት ጥራይ ተባሂሉሉ ዝተሓጨጨሉ መሲ ኣገደስቲ ጎላት ብምምዝጋብ ንሃገሩ ካብ መዋጥር ኣውፂእዋ እዩ። ድሕሪ እቲ ጸወታ ኣብ ዝሃቦ ቃለ መጠየቕ ዋንጫ ዓለም ብዘይ ኣርጀንቲና ጽላለዩ ምኾነ። ንነብስና ኣብ መዓት ዓዘቕቲ ኢና እቲንያ ነርና። ኣብ ከቢድ ጸገም ኢና ወዲቕና ነርና። ሕጂ ግና ምሕላፍና እፎይታ ተሰሚዑና ኣሎ። 1-0 ምስ ተመራሕና ኣብ ሓንጎለይ ብዙሕ ነገር መጺኑ ነይሩ። ምስጋና ነዛ ግሩፕ ግና ነቲ ዝገጠመና ብድሆ ሰጊርና ስዒርና ክንወፅእ ክኢልና። ሕጂ ኸኣ ንሕጐሰሉ ግዜ እዩ ክብል ተዛሪቡ። ንኣሜሪካ ዘትረፈት ናይ ፓናማ ጎል። ሰሉስ ምሸት ምጽራይ ምሕላፍ ንዋንጫ ዓለም ጥርዙ ዝበጽሓሉ ምሸት ኮይኑ ዝበዝሓ ሃገራት ምሕላፈን ንምትራፈን ከረጋግጻ ከለዋ ገለ ዝተወሰና ኸኣ ብፕሌይ ኦፍ ድሕሪ ወርሒ ዕጨአን ክፈልጣ እየን። ኣብ ኤውሮጳ ናይ ክርስቲያኖ ሮናልዶ ፖርቱጋል ኣብ ልዕሊ ስዊዘርላንድ ኣእማኒ ብዝኾነ ውፅኢት 2-0 ስዒራ ብቐጥታ ንሩስያ ምሕላፋ ከተረጋግጽ ከላ ዝተሳዕረት ስዊዘርላንድ ኸኣ ንፕሌይ ኦፍ ሓሊፋ ትርከብ። ፈረንሳን ሽወደንን ከኣ ብዋጋ ሆላንድ ቀዳመይትን ካልኣይትን ኮይነን ሓንቲአን ብቐጥታ ሓንቲአን ከኣ ናብ ፕሌይ ኦፍ ሓሊፈን ኣለዋ። ኣርያን ሮበን ሃገሩ ሆላንድ 7-0 ንሽወደን እንተስዒራ ጥራይ ተሓልፍ ምንባራ ዝከኣሎ ፈቲኑ ክልተ ጎል እኳ እንተመዝገበ እኹል ግን ኣይነበረን። ኣብ ምዝማር ሃገራዊ መዝሙር ሕንቕንቕ ዝብል ዝነበረ ሮበን ዋላ እኳ ብወግዒ ጫምኡ ከም ዝሰቅል ሓቢሩ እንተዘይነበረ ደገፍቲ ሆላንድ ግና ኣብ ዝሓለፈ ደብዛዝ ዓመታቶም እቲ እንኮ ብልጭታ ብርሃን ምንባሩ ከይረስዑ "ሮበን ዊ ላቭ ዩ ንፈትወካ ኢና" ይዝምሩ ነበሩ። ከም ትጽቢቶም ከኣ ድሕሪ ጸወታ ብወግዒ ካብ ሃገራዊት ጋንታ ምጽዋት ደው ከም ዘበለ ገሊጹ እዩ። ኣብ ደቡብ ኣሜሪካ ከኣ ኣርጀንቲና ብሃትሪክ መሲ ተመሪሓ ንኢኳዶር 3-1 ስዒራ ክትሓልፍ ከላ ናይ ኣሌክስ ሳንቸስ ቺለ ከኣ ፔሩ ምስ ኮሎምቢያ 1-1 ብምውፅአን ሓሊፈንኣ ንዋንጫ ዓለም 2018 ኣማዕድያ ክትርእዮ ገይርዋ እዩ። መጻረይ ሃገራት ደቡብ ኣሜሪካ ብዘንጠልጥል ድራማ እዩ ተዛዚሙ እንድሕር ዝበሃል ኮይኑ ምስ ናይ ማእከላይን ሰሜንን ኣሜሪካ ዝዳረግ ግን ኣይነበረን። ማእከል ናይቲ ኣደናቒ ድራማ ዝነበረት ከኣ ንእሽቶ ኣብ ማእከላይ ኣሜሪካ ትርከብ ሃገር ፓናማ እያ። ፓናማ ናብዚ ናይ መወዳእታ ጸወታ ቅድሚ ምእታዋ ኣብ ናይ ፕሌይ ኦፍ ቦታ ራብዓይቲ ዝነበረት ክትከውን ከላ እታ ዘላታ ቦታ ከተውሕስ ተመንያ ጸወታ ጀሚራ። ሳሰይቲ ዝነበረትን ነታ ጭራ ዝነበረት ትሪንዳድ ኤንድ ቶባኮ እንተስዒራ ሳሰይቲ ኮይና ምሕላፋ ከተረጋግጽ ትኽእል ዝነበረት ከኣ ሕቡራት መንግስታት ኣሜሪካ እያ። ኣሜሪካ ካብ ትጽቢት ወጻኢ 2-1 ተሳዒራ ክትግለፍ ከላ ፓናማ ከኣ ነታ ካልኣይቲ ኮይና ድሮ ምሕላፋ ኣረጋጊጻ ዝነበረት ኮስታሪካ 2-1 ብምስዓር ብቐጥታ ክትሓልፍ ከኣለት። ግና እታ ማዕረ ዝገበረቶም ጎል ክትምዝገብ ዘይነበራ ኣካታዒት ጎል ኮይና ተረኺባ። ካብ ኩርናዕ ዝተሃርመት ኩዕስቶ ኣብ መንጎ ኣጋር ተጻወትቲ ድሕሪ ምሕልላኻ ናብ ላይን ገጻ ሰጊራ ተባሂላ ብዳኛ ጎል ተወሰነ። ድሓር ከም ተረኣየ ግና እታ ኩዕስቶ ሕንጻጽ ዘይሰገረት ምዃና እዩ ተፈሊጡ። ኣሜሪካ ከኣ ብሰንኪ እዛ ናይ ሓሶት ጎል ክተርፉ ክኢሎም። ኣሜሪካውያን ብዛዕባ ዘይሕጋዊ ጎል ፓናማ ኣንጻር ኮስታሪካ ክሶም ከቕርቡ ድሌት እኳ እንተሃለዎም ብሕጊ ፊፋ መሰረት ግና እታ ኣንጻር መጋጥምትኻ እንተዘይኮይና ካልእ ካብተን ክልተ ወጻኢ ይረኣየለይ ክትብል መሰል ከም ዘይብላ እዩ ተሓቢርዋ። ብዓወት ሃገራዊት ጋንትኦም ዝሰኸሩ ህዝቢ ፓናማ ከኣ ደበሌሳ ኮይንዎም ተባሂሉ ረቡዕ መዓልቲ ሃገራዊ በዓል ክኾነሎም ብፕረዚደንት ሃገር ተወሲኑሎም እዩ። ዝኸበርኩም ተኸታተልቲ ቀንዴል ንሕጂ ዝበልኮ እዚ ነይሩ። ሰላም።